ንብረት ሕጂ ንኣብነት ሰዓት፣ ወርቂ፣ ካቴና ተጥሪ ኢኻ። ሕጂ ምስ ጥርኸዮ ክጠፍአካ ባህርያዊ እዩ ወይ ዝኾነ ነገር ክበልካ። ግን ገሊኡ ኣሎ ብኡ ሰለሎ ዝኣትዉ ኣሎ። በቲ ንብረት ምስ ጠፍኦ ዳርጋ ናብ ጃና ገለ ዝኸይድ ኣሎ። ሕጂ ቀደም ይኺድ ኣነ ፈልጦ እየ ነይረ፣ ሽሙ ምጥቃስ ከማን ኣየድልየኒ። ሴኮ ፋይቭ መጀመርያ ሽዑስ ሓፂር ኣብዚ ጌርካ ሴኮ ፋይቭ ዘላቶ ሲ ላዕሊ ነይሩ፣ ሰዓት ኣላቶ መዛወሪት ገምታት ገለ ዝበሃል። ኣይርከባን ነይረካ እቲ ሴኮ ፋይቭ ሽዑ። ኣያ ወርቂ ሰዓቱ ሽሊን መረባዕቱ ካብ ኢድ መፂኡ ኸውን። ዝገርመካ ሴኮ ፋይቭ እናዘለቀና እናዘለም ሽጦ ሕጂ ተሪፉ። ዝኾነ ሰብ እንድሕር መፂኡ ገምታት ገለ እታ ቀዳመይቲ ዘጥርያ ሰዓት እያ። ሕጂ ከም ገለ ክሕፀብ እዩ ክመስል ሰኒ ካብ ገለ መሊኡ መሰበለ በቃ ሓፃር እዩ ፅሒፉ፣ ፅሒፉ ሓፃር ክልተ መስመር፣ ድሕሪ ሴኮ ፋይቭ የለን ላይፍ ኢሉ ኣልዒሉ። ናብ ናይ እንዳ ቁማርጃ ክንኣቱ እስከ ሕጂ ሓንሳብ ከኣ ሓደ ግዜ ገጀረ ተመርዒዩ ወዲ ቡላ ብሎ በቃ ስራሕ እዩ ዝሰርሕ፣ ስራሕ መካኒክ ኣለዎ። ቁማር ግን ኣይፈቱን እዩ። በዓል ቶርሲኖ ገለ ዝበሃሉ ፃወቱ ይሪኦም፣ በዓል ጭርሖ። ግን ኣጋጣሚ መርዓ ምስ ገበረ ኣሚሮምሉ ወይ ብርንጅሲ ኣብቲ ወርሓዊ መካን ደእትዎ ነበረስ ክልተ ዕፅፊ ኮይኑሉ ብሓንሳብ። ዋጋ ኣርማድዮ፣ ዋጋ ፍሪጅ ኣብ ዝተረጀርኖ ብርንጅ መርዓ ንፃወት ነይሮም። ወይ መርዓ ኣነ ከዓ ደይፍትና ደኣ ከምዚ ኮይኑ ገሊኡ ተረዲኣትካ ኣላ ይፃወት ካብቲ ብርንጅ። በጋጣሚ ሕጂ ዝሃሩ እንታይ ኮይኑ ጥራሕ ርእይዎ ጎፍ ካብ ሸባ ሸባ ምሽ ከምዚ ሴፍ ሒዙ ግርማ ዘለዎ ያ ክንዓይ ዝመስል እዚ ሸባ እዚኣ ሸባ ውሽ ሸባ ውሽ ተረዲኣትካ ኣላ። በቃ ብኸምኣ ገይሩ ኣፅሪዎም ንኩሎም። ወላ ድመፅእ ከባቢ ከምዚ ጨጉርና ጠቕላ ገለ መፅእ ከም ናይ ናዛፉ ገብሩ እንድሕር ተኣኪበ እንታይ ኮንካ እታ ካብቶም ናትና ዲት ምስለ ገለሻሹ ተረዲኣትካ ኣላ ካብቶም ፋራ ዲት በላ ገና ነይራ እዛ። ሕጂ እዚ ወዲ ተራ ኩሎም ተኣኪሎም ደቂ ሸቓ ዘላ ወላ ኩላ ኣብ ወፅያ ኣብ ካልኣይ መዓልቲ ቹንኳን ታሚላ ተቓጢሉ ብሻባ ጥራሕ። ኣጋጣሚ እታ ወዲ ተመርዓ ተሓሪቓ ሓቢራትሉ ሳንያ ሳንያ ኣብዚ እንዳነበራ እዮም ነይሮም ሽዑ። እዚኣ ሻንጤ በርበር ሻባ ዓይኒ 50 ሒሳ ሒዞም ድቕድቕ ልክዕ ሸባ ክወፅን ተረዲኣትካ ኣላ ድቕድቕ ክብሉ ኣውፃዮ ኩሉ እትዎ ተረዲኣትካ ኣላ ዮፋካ ውሻባ እትዎ ሕሉፍ ማኪና ፅዒንካ ናብቲ ጣብያ ተረዲኣትካ ኣላ ደሪዖም ኣውፃዮ ንስኻ ዘለኻ ኣብዚ ባህል ኣውፃዮ ምስ ኣተዎ ማለት ተውፅኦስ ፋካ ወይ መርዓዊ ኸዓ ዘቢጦም ዝበለ ፖስ ሸባ ወፅእ ትፋካ ወፅእ ኣንታ ሸባ ኣብ ገዛይ ውሽ ኣብ እንዳሳንያ ውሽ ትወፅእ ኣለኻ። እንዳ ፖሊስ እንዲ ከይደ ሓደ ሕጂ ዳሪስታ ኢኻ ትረክብ ምሽ ንዓ እንታይ ደሊኻ? ኖ ኖ ኖ መርማራ የደሊ ኢልዎ። እንታይ ፅሉል እዩ ግዲ ፀዊዕሉ እዚ እቲ መርማራ እንታይ ደሊኻ መርማራ ኢኻ ከትክተኒ ጠልጠል ኣብለኒ መርምረኒ ሰንዲ ጠፊኤና ኣሎ ኣብ ገዛ ስጋ። ኣበርካዕ ዳርባ ማለት እዩ። ምቕጥቃጥ።